ኣብ ናይ 2025 ዓመተ ምህረት ናይ ባላንዶር ተዓዋታይ ዝኾነ ኦስማን ደምቤሌ ትማሊ ምሸት ኣብ ናይ ባላንዶር መድረኽ እንትጽዋዕ ናይ ኩዕሶ እግሪ መፍቀርቲ ካብ ጫፍ ናብ ጫፍ ኣጣቒዖምሉ እዮም። እዚ ዓወት ናይ ዕድመ ልክዕ ፍረ ጻማ ጥራይ ዘይኮነስ ናይ ቁልዕነቱ ሕልሚ ኣብ ተግባር ውዒሉ እተራእየ ኣብ ዓለም መድረኽ ብልጭኡ ዝዓተረሉ ምሸት እዩ ነይሩ። ሕድሕዱ ናይ ህይወት መገዲ ኣዝዩ መስደመም ፈተና ይርከቦ እዩ። ናይ ደምቤሌ ናይ ክብሪ መገዲ ኣብ ክብሪ ይኹን ኣብ ፈተና ኣዝዩ ልዑል እዩ ነይሩ። እቲ ዝዓተሮ ናይ ትማሊ ምሸት ናይ ባላንዶር መድረኽ ቅድሚ ዓመታት ክለፍዐሉ ዝጸንሐ ፍረ ጻምኡ እዩ። በብቕንኡ የጋጥምዎ ዝነበሩ ናይ ማህሰይትን መጉዳእትን ቀጺሉ እውን ኣብ ስነ ልቦንኡ ይፈጥረሉ ዝነበረ ጭንቂ ብሃንደበት ናይ ክብሪ ካቦት ክኽደን ገይርዎ እዩ። እቶም ተነሓናሕቲ ኩሎም ኣብዚ መድረኽ ነቲ ብቕዓቱ ደኒኖም ተቐቢሎምዎ እዮም። ናይ ቁልዕነት ሕልሙ ኣብ ጎደና ኮይኑ የጓያ ዝነበረ ኩዕሶ ኣብዚ ሕጂ ናይ ህቡብነትን ሃብትን ፍልፍል ኮይና ኣብ መድረኽ ክሒሳቶ እያ። ናይ ደምቤል መገዲ ዕሾኽ እተመልኦ እዩ ነይሩ። ኣብ ባርሰሎና ዘጋጠሞ ስቓይ ናብዚ ብልጫ ክበጽሕ ገይርዎ እዩ። ዝኾነ ዓይነት ናይ ኩዕሶ እግሪ መፍቀሪ ኣብ ባርሰሎና ውሽጢ ዘሕለፎም 5 ዓመታት ብተዘክሮ ንድሕሪት ምስ ትምለስ ልብኻ ዝትንክፍ እዩ። ናይቲ ክለብ ማልያ ንክኽደን እውን ከቢድ ዝበሃል ዋጋ ከፊሉ እዩ። ኮይኑ ግና ሕልሙ ከሳኽዕ ገይርዎ እዩ። ብቕልጡፍ ምጉያይ ነቶም ምክልኻል ምዝባዕ ትጽቢት ዘይግበረሉ ኣሲስትን መስደመሚ ጎላትን ኣቑጺሩ እዩ። እዚ ናይ ደምቤለ ምልክት እዩ ነይሩ። ናይ ደምቤለ መስደመሚ ዝኾነ ናይ ኩዕሶ እግሪ ክእለት ኣይኮነን መዓልታዊ ኩዕሶ ንዝከታተል ከማይ ንዝበለ ስሕት ኢሉ ኩዕሶ ንዝርኢ ሰብ ብርእሱ ዝከሓድ ኣይኮነን። ደምቤሌ ናብ ፓሪስ ሴንት ጀርመን ክጽንበር እንከሎ ኩሎም ዘይኮኑስ ውሑዳት ብኡ ክኣምኑ ጸኒሖም እዮም። ካብኣቶም ውሽጢ እውን ኣብዚ ሕጂ ነቲ ባላንዶር ከዕትሮ ዝመጸ እቲ ቀንዲ መሰልጠኒኡ ሉዊስ ኤንሪክ እቲ ሓደ እዩ። ኤንሪክ ኣብ ደምቤለ ውሽጢ ዘሎ ሕቡእ ክእለት ብምርኣይ ብማህሰይቱ ንከይጉዳእ ብርእሱ እውን ንከይሰዓር ብጥንቃቐ ሰሪሑ እዩ። እዚ መድከማይ ስራሕ ኣብ መጠረሻ እውን ናይ ዓለም ናይ መወዳእታ ናይ ክብሪ ውጽኢት ክረክብ ገይርዎ እዩ። ናይ 2025 ናይ ባላንዶር ናይ ሉዊስ ኤንሪክ ናይቲ ዓመት ብሉጽ መሰልጠኒ ሽልማት ከም ዘማልአ እውን ኣብ ታሪኽ ተገሊጹ እዩ። ናይ 2024 ናይ 2025 ኣብ ናይ ውድድር ዘመን ደምቤሌ ኣብ ዘይእመን ደረጃ በጺሑ ነይሩ እዩ። ኣብ ሻምፒየንስ ሊግ ይገብሮም ዝነበረ ወሰንቲ ምንቅስቓሳት ንፓሪስ ሴንት ጀርመን ናይ ሻምፒየንስ ሊግ ዋንጫ ንክዓትሩ ዝሓገዞም እቲ ዓቢ ተጻዋቲ ኮይኑ እዩ። ኣብ ናይ ምጥቃዕ መስመር ምስ ዝርከቡ ዓበይቲ ኮኾባት ዘርኣዮ ናይ ሓድነት መንፈስ፣ ብፍላይ ድማ ምስ ቪክቶር ጊዮኬሪስ ዝነበሮ መስደመሚ ርክብ ንደገፍቲ ፍርሒ ንክስምዖም ገይሩ እዩ። ቪክቶር ንፓሪስ ሴንት ጀርመን ዝወዓሎ እጃም ኣብ ናይ 2015 ዓመተ ምህረት ናይ ሊግ 1 ብሉጽ ተጻዋቲ ዋንጫ ንክወስድ ሓጊዝዎ እዩ። እዚ ተጻዋቲ ኩዕሶ እግሪ ደምቤል ኣብ ኩዕሶ ሜዳ እንከሎ ንዝኾነ ይኹን ተኸላኻላይ ሓሊፉ እንትኸይድ ነቶም ደገፍቱ ዘሐጉስ ብስራት ክኸውን እንከሎ ነቶም ተጻራሪ ክለብ ድማ መርዐዲ እዩ ነይሩ። ናይ መስመር ምክልኻል ምስኡ ሓደ ንሓደ እንትራኸቡ ብኢዶም ገይሮም እኳ ስምዒቶም እንተዘይገለጹ ብዕድል ንክሓልፉ ግና ናይ ውሽጦም ጸሎት እዩ። ደምቤል ኩዕሶ ሒዙ እንትጎዪ ኩሉ ክስንብድ ናይ ግድን እዩ። ናሃቱ ጠመተ ነዛ ኩዕሶ ምስኡ ጥራይ ክትከውን ከም ዘለዋ ገይሩ ክትኣምን ዝገብር ተጻዋታይ እዩ። እዚ ናይ ትማሊ ምሸት ናይ ባላንዶር ሽልማት ንደምቤል ሓድሽ ምዕራፍ ዝኸፈተ መድረኽ እዩ። ደምቤል ናይ ዓለም ብሉጽ ተጻዋታይ ጥራይ ዘይኮነስ ናይ ዓለም ኩዕሶ እግሪ ኮኾብ ተጻዋቲ እውን እዩ። ስፖንሰራትን ብዙሓት ትካላትን ናብኡ ክመጹ ምኽኣሎም ናሃቱ ዋጋ ክንደየናይ ዝኣክል ከም ዝኾነ ዝሕብር እዩ። ካብ ሕጂ ንደሓር ስሙ ጥራይ ናይ ገንዘብ ግርማ ዝፈጥር እዩ። ካብ ኩዕሶ ሜዳ ወጻእ ህይወቱ ሓድሽ ኣንፈት ሒዙ እዩ። ናይ ባላንዶር ክብሪ ድሕሪ ምርካቡ ኣታዊኡ ብልዑል ዝኾነ ደረጃ ካብ ትማሊ ምሸት ኣትሒዙ ክውስኽ ገይርዎ እዩ። ኣብ ዓለም ዓበይቲ ናይ ፋሽን ገዛን ናይ ቴክኖሎጂ ትካላትን ቀንዲ ኣምባሳደር ንምዃን ብልዑል ኩነታት ሕቶ ቀሪብሉ እዩ። ኮይኑ ግና ገንዘብ ጥራይ ኣይኮነን። ናይ ባላንዶር ብልጫ ካብ ኩሉ ናይ ገንዘብ ጥቕሚ ንላዕሊ ዓቢ ስምዒታዊ እጃም ዝሓዘ እዩ። ኣብ መላእ ዓለም ናይ ደምቤል ስም ዓቢ ናይ ብቕዓት ምልክት ኮይኑ ተሓቲሙ እዩ። እዚ ዓቢ ሽልማት ንብዙሕ ጸገም ዝፈንጽሐ ዓቢ ሓይሊ እዩ። ኣብቲ ናይ ትማሊ ምሸት ናይ ባላንዶር ስነ ስርዓት ብዙሓት ብሉጻት ተጻወትቲ ሽልማት ዝወሰዱ ነይሮም እዮም። ናይቲ ዓመት ብሉጽ መንእሰይ ተጻዋቲ ዝኾነ ላሚን ያማል ስሙ ኣብ ዓለም ለኸ ጎሊሁ ክወጽእ ገይርዎ እዩ። እዚ ብልጫ ንመጻኢ ግዘ ናሃቱ ግዘ ከም ዝኾነ ዘርኢ ዓቢ መርኣያ እዩ። ካብ ባርሴሎና ወጺኡ ዝመጸ እዚ መንእሰይ ኣብ ናይ ዓለም ኩዕሶ እግሪ መድረኽ ስሙ ሐቲምዎ እዩ። ኣብዚ ኩሉ ገለጻ እውን ኩዕሶ እግሪ ናይ ጉጅለ ጸዋታ ምዃኑ ይፍለጥ እዩ። ደምቤል ኣብዚ ሕጂ ደሚቑ ንክረአ ኣብ ታሕቲ ኮይኖም ዝሓገዝዎ ብዙሓት እዮም። እሞ ዳ ናይ ደምቤል ታሪኽ ካብ ኩሉ ንላዕሊ ናይ ወዲ ሰብ መንፈስ ልዕልነት ዘንጸባርቕ፣ ዋላ እኳ ስቓይን ውድቀትን እንተሃለወ ኣብ ውሽጢ ዝርከብ ናይ እምነት ዋሕዋሕታ ሰዓራይ ከም ዝገብር ዘርኣየ እዩ። ኩዕሶ እግሪ ኣብ ናይ ስፖርት ዓለም ጥራይ ዘይኮነስ ኣብ ሕድሕድ ናይ ወዲ ሰብ ህይወት ውሽጢ እውን ከም እትረአ ተስፋ ፍቕርን ጽንኩር ዝኾነ ናይ ድሌት ምልክት ከም ዝኾነ ዘርኢ እዩ። ናይ ኦስማን ደምቤሌ ስም ንዘንተ ዕለት ብወርቃዊ ፊደላት ተጻሒፉ እዩ። ናይ 2025 ዓመተ ምህረት ተዓዋታይ ባላንዶር ጥራይ ዘይኮነስ ናይ ክብርን ጀግንነትን ታሪኽ ድማ ስዒሩ እንደገና ተጻሒፉ እዩ። ኦስማን ዴምቤሌ እተወለደሉ ኣብ ግንቦት 15 ብ1997 ኣብ ፈረንሳ ቬርኖን ኣብ እትበሃል ንእሽቶ ከተማ ከም ዝኾነ ናይ ታሪኹ ምዕራፍ ይሕብር እዩ። ካብ ፈረንሳዊ ኣቦኡን ካብ ኣፍሪቃ ናይ ሞሪታንያን ሴኔጋልን ዜግነት ዝሓዘት ኣዲኡን ነቲ ናይ ወዶም ናይ ኩዕሶ እግሪ ፍቕሪ ዓቢ ቦታ ሂቦምዎ እዮም። ካብ ቁልዕነቱ ኣትሒዙ ኣብ ኩሉ ቦታ ኩዕሶ እግሪ ክጻወት ጸኒሑ እዩ። ኣብ መገዲ፣ ኣብ ቤት ትምህርቲ፣ ኣብ ሜዳ፣ ኣብ ጥቕኡ ዝርከብ ፓርክ ውሽጢ ናይ ኩዕሶ ክእለቱ ገና ኣብ ግዘ ቁልዕነቱ ከርኢ ጀሚሩ እዩ። ናብቲ ቀንዲ ክለብ ቅድሚ ምእታዉ ኣብ ናይ ሃገሩ ዝተፈላለዩ ክለባት ክጻወት ጸኒሑ እዩ። ዴምቤል ነቲ ዓቢ ናይ ኩዕሶ እግሪ ህይወት ዝፈለመሉ ኣብቲ ናይ ፈረንሳ ክለብ ሬንስ ውሽጢ እዩ ነይሩ። ኣብ 2010 ናብ ናይ ሬንስ መንእሰይ ክለብ ምስ ኣተወ ኣዝዩ ቅልጡፍ ብዝኾነ ናይ ኩዕሶ እግሪ ክእለት ሰባት ከስደምም ጸኒሑ እዩ። እዚ ክእለቱ ንተጻወትትን መሰልጠንትን ኣዝዩ መደነቒ እዩ ነይሩ። ኣብ 2015 ዓመተ ምህረት ኣብ 18 ዕድሚኡ ናብ ሬንስ ቀንዲ ክለብ ብምምጻእ እቲ መሳጢ ክእለቱ ከርኢ ክኢሉ እዩ። ኣብ 19 ጸወታታት 10 ጎላት ብምቑጻርን ሓሙሽተ ኣሲስት ብምግባርን ኣብ ናይ ኤውሮጳ ዓበይቲ ክለባት ኣቓልቦ ረኺቡ እዩ። እዚ ብቕዓቱ ብናይ ጀርመን ዶርትመንድ ኣብ 2016 ዓመተ ምህረት ዓቢ ዝውውር ንኽፍጽም ገይርዎ እዩ። ናብ ናይ ጀርመን ዶርትመንድ ኣብ 2016 ዓመተ ምህረት ክጽንበር ምኽኣሉ ንደምቤል ዓቢ ለውጢ ኣምጺእሉ እዩ። ኣብ ዶርትመንድ እንከሎ ኣብ ሓደ ናይ ውድድር ዘመን ጥራይ 10 ጎላት ብምቑጻር 21 ኣሲስት ብምግባርን ብደገፍቱ ክፍቶ ገይርዎ እዩ። ዶርትመንድ ኣብ ናይ ጀርመን ዋንጫ ናይ መጠረሻ ውድድር ዓወት ንክዓትር ዓቢ እጃም ወፍዩ። ኣብዚ ግጥም ዘርኣዮ ብቕዓት ናይ ባርሰሎና ኣቓልቦ ብምስሓብ ናብ ስፔን ክኸይድ ገይርዎ እዩ። ኣብ 2017 ዓመተ ምህረት ዶርትመንድ ገዲፉ ብ115 ሚልዮን ዩሮ ናይ ዝውውር ሒሳብ ናብ ባርሰሎና ክዘዋወር ምኽኣሉ ኣብ መላእ ዓለም ዓቢ ዜና ኮይኑ ጸኒሑ እዩ። ኮይኑ ግን ኣብ ባርሰሎና ዘሕለፎ ግዘ ኣብ መጉዳእትን ጸርፍን ብምዃን ኣሕሊፍዎ እዩ። ብቐዋምነት ብዝበጽሖ ማህሰይቲ ምኽንያት ናይ ቤትሮ ሰብ ዝብል ሳጓ ስም ተዋሂብዎ እዩ። ፈተውቱ ናይ ስፖርት ተረኽቲ ይኹኑ ተጻረርቲ ክለባት በቲ ጉድኣቱ ምኽንያት ብዙሕ ግዘ ከላግጹ ጸኒሖም እዮም። እዚ ኩሉ ድፍእ ኣብ ባርሴሎና ዘሕለፎ 5 ዓመት ፈታኒ ንክኸውን ገይርዎ እዩ። ናይ ብዙሓት ተስፋ ካብኡ እንትርሕቕ፣ ውሑዳት ግና ናሃቱ ፍሉይ ክእለት ብምርኣይ ጸኒዖም ምስኡ ጸኒሖም እዮም። ነቲ ናይ ጉድኣት ታሪኹን እምነቱን ከሕድር ኣብ 2023 ዓመተ ምህረት ናብ ፈረንሳ ተመሊሱ ናብ ፓሪስ ሴንት ተጸንቢሩ እዩ። ኣብ ትሕቲ PSG ኣብ ኣሰልጣኒ ሉዊስ ኤንሪኬ ኢድ ብምውዳቕ ካብ ጉድኣት ዝጸረየ ዘመን ከሕልፍ ጀሚሩ እዩ። ናይ ቁልዕነት ብቕዓቱ፣ ሕልሙን ቅልጣፍኡን ንጎል ዝበቕዑ ኳዕሳሱ ከመቻቹ ምኽኣሉ ተመሊሱ ረኺብዎ እዩ። ፓሪስ ሴንት ጀርመን ናይ ሻምፒየንስ ሊግ ዋንጫ ንክዓትሩ ዝኸኣሎ እጃም ገይሩ እዩ። እዚ ብቕዓቱ እውን ኣብ 2025 ዓመተ ምህረት ነቲ ናይ ዓለምና ክቡር ዝኾነ ባላንዶር ንክሕዝ ገይርዎ እዩ። ቅድሚ ሕጂ ኣብ ብዙሕ ፈተና ዝነበረ እዚ ተጻዋታይ ብብዙሕ ህልኽን ተስፋ ምቑራጽን ኩነታት ኣሕሊፉ እዩ። ናይ ደምቤል ናይ ዓወት ዘመን ነዚ ይመስል ነይሩ። ንዘለኩም ርእይቶ ኣብ ናይ ኮመንት ቦታ ግደፉለይ እናበልኩ ላይክን ሸርን ምግባር ኣይትሕመቑ ክብል እፈቱ።